ሰላም ኣሕዋት፣ ኣብዛ ናይ ማይክሮሶፍት ወርድ ክላስ እምበኣር ከመይ ጌርና ፒክቸር ነእቱ ክንዕዘብ ኢና። እንደገና ጎኒ ንጎኒ ዘለዎ ነገራት ማለት እዩ። ፒክቸር ነእቱ ክብል ከለኹ ንኣብነት ኣብዚ መፂና ሓንቲ ኣብዚኣ ክሊክ ጌር ንግበር። ፒክቸር ሓድሽ ክነእቱ እንድሕር ተኮይና ዘቐመጥናያ ተሊና ፅቡቅ፣ ተዘይኮይኑ ግን ኢንሰርት ንኸይድ። ካብ ኢንሰርት ናብዛ ፒክቸር ንመፅእ። ሽዑ እዛ ዚስ ዲቫይስ ትብል ኣላ፣ ካብ እቲ ናህና ኮምፒውተር ተኮይኑ ስቶክ ትብል ደላ፣ ስቶክ ኢማጅ፣ ዋን ድራይቭ ካልእን ካልእ እንተሃሊና ወይ ድማ ኦንላይን ፒክቸር። ንሕና ሕጂ ካብ ዚስ ዲቫይስ ትብል ደሎ ክንወስድ ኢና። ካብኡ መፂና እንታይ ንገብር? ናብ ዲስክቶፕ እንድሕር ኣቲና ወይ ድማ ድሕሪ ዲስክቶፕ፣ ኣዎ፣ ኣብ ዲስክቶፕ ሓንቲ ኢመጅ ኣለሃና፣ ንዓ ክሊክ ጌርና። ሕጂ ክሊክ ምስ ገበርናያ ኣብዚ ክትመፅያ ኢንዴክስ ትብል ኦል ፒክቸር ትብል ዘላ ኢንሰርት ንብላ። እምበኣርከስ እዛ ፒክቸር እዚኣ ትመፅእ። ሕጂ ነዛ ፒክቸር እዚኣ ብዝተፈላለየ መልክዕ ኤዲቲንግ ክንገብራ ንኽእል ኢና። ተደሊና ቀዲምና ሴሌክት ንገብር ምሽ፣ ድሕሪ ሴሌክት ናብዚ ፎርማ ፒክቸር ትብል ዘሎ ንኸይድ። ሽዑ በዚ ላዓሊ እንታይ ኣለና? ኮርብ። እዚ እንታይ እዩ ዝሕግዘና? ኣቐዲምና ክነንእሳ፣ ምክንያቱ ማራ ዓቢሃና ኣላ። እምበኣር ክሊክ ጌርና ነንእሳ። ማለት እቲ ክንቆራርፃ እንተደሊና ሕጂ ኮንትሮል ዘድ ንገብር፣ ምክንያቱ ኩሉ እየን ንእሰልና ኣሎ ትኮኽ ማለት እዩ። ሕጂ ንሕና ንሱ ይኮነ እንደልየና ኢልና፣ ኦኬ፣ እንድሕር ደኣ ክሊክ ጌርና ሽዑ እቲ ናታ ዊድዝን ሄይትን ክነዕብዮ ንኽእል ኢና፣ ኣብዚ ክነንእሶ ንኽእል ኢና። 16 ደሎ ሕጂ ንኣብነት እንድሕር ደኣ 9 ገይረዮ ክሊክ፣ እምበኣር ከምዚ ትርእይዋ ኣለኹም ትንእስ። ቀፂልና ኣብዚ ናይ ሄይት ዝብል ዘሎ እንድሕር ደኣ 5.6 ዝብል ዘሎ፣ 4 እንድሕር ደኣ ገይረዮ፣ ኦፕ፣ ትንእስ መሊሳ። ሕጂ እዛ እታ ናህና ሳይዝ እያ። ተደሊና እውን እንታይ እስኪ ብዳይሬክትሊ ስሒብና ክነንእሳ ንኽእል ኢና። ከም ደልናዮ ክንገብር ንኽእል ኢና። ንሱ ጥራይ ደይኮነ እቲ ሞዴል ናታ ክነንቀሳቕሶ ንኽእል ኢና። ሞዴል ናታ ማለተይ እቲ ናታ ስታይል ደስ ተዘይልና ርቡዕ ኩርናዕ ጥራይ ደይኮነስ ከቢብ ካልእ ማልእ ክንገብር ንኽእል ኢና። ንኣብነት ንሕና ብከምዚ ክንገድፋ ኢና። ቀፂልና እቲ ከለር ናታ ክነብሎ ንኽእል ኢና፣ ክንቀያየሮ ንኽእል ኢና። ኣብዚ መፂና ኣብ ናይ ወርድ ማለት እዩ። ሞር ቫሪዬሽን እንድሕር ደኣ ብብዝሒ ደሊና ወይ ድማ ሴት ትራንስፓረንት ከለር ከዓ፣ ኣንፀባራቂ ከለር ወይ ድማ ካልእ ኦፕሽን እንድሕር ደሊና። ኮሬክሽን ባይ ዘ ወይ መብዛሕትኡ ግዜ ኣገዳሲ እዩ፣ ምክንያቱ፣ በቲ ዝደለናዮ መልክዕ ዘይክትፀንሓና ትኽእል እያ። ንሕና ከዓኒ ኣብዚ ናይ ኮሬክሽን ኦፕሽን ኣቲና ከማን ዝያዳ ክንተዓፃፀፍ ንኽእል ኢና። ኣብዚ ከም ትሪእዎ ኣለኹም በዚ ጎኒ ደሎ ማለት እዩ ብኢድ የማን። ንሱ ጥራይ ደይኮነ ኢማጅ ባክግራውንድ ዝብል ኣሎ። እንድሕር ደኣ ባክግራውንድ ክንገብራ ደሊና፣ ኣብዚ እቲ ባክግራውንድ እንድሕር ደኣ ክንኣልዮ ደሊና፣ ንሕና ግን ኖ ክንብሎ ኢና፣ ምክንያቱ ባክግራውንድ ዋላ የገድሰና እዩ፣ ፅቡቅ ሕብሪ እዩ። ቀፂልና እንታይ እቲ ኢማጅ ዚስ ዲቫይስ እንድሕር ደኣ ደሊና ክነብሎ ተደሊና ማለት እዩ። ንሱ ግን ሎሚ ገዳስነት የብሉን። ሓንቲ እታ ክንሪኣ ዘለና ሓፈሻዊ ትዕዝብቲ ብኡ። ሽዑ ፒክቸር ቦርደር ዝብል ኣሎ። እቲ ጎንታት ቦርደር ማለት እቲ ጎኒ ደሎ ከም ትሪእዎ ኣለኹም ፃዕዳ ኣሎ። ንሕና ሕጂ ሕብሪ ክንሰክሞ እንተደሊና ንኣብነት ብጫ ክንገብሮ ንኽእል ኢና። ፒክቸር ኤፍ ድብል ደሎ ከዓኒ ምንቅስቃሳት እንድሕር ደኣ ክንገብረሉ ደሊና፣ ንኣብነት ሻዶው ክንገብረሉ እንተደሊና ከም ትሪእዎ ኣለኹም ዝተፈላለየ ሻዶው ክነምፃሉ ንኽእል ኢና። ሕጂ ንኣብነት ሻዶው ኣብ ትሕቱ ማለት ፅላሎት ኣብ ትሕቱ ጌርና ኣለና። ቀፂልና እንታይ ክንገብር ንኽእል ኢና? ቴክስት ክነእትወሉ ንኽእል ኢና። ፖዚሽን ክንቀያየሮ ንኽእል ኢና። ናበይ ፖዚሽን እንተደሊና ኣብ ላይን ናይ ቴክስት ከም ዘሎ ከም ትሪእዎ ኣለኹም ብቕድሚት ናይ ቴክስት ወይ ድማ ብድሕሪት ወይ ድማ ብጎኒ ከም ትሪእዎ ኣለኹም ክነንቀሳቕሳ ንኽእል ኢና። ንሕና ሕጂ ኣብ ቅድሚት ክንገድፋ ኢና። እሱ ጥራይ ደይኮነ እንታይ እስኪ ዋርፐር ቴክስት ዝብል ኣሎ። ኣብ ልዕሊ ቴክስት ክንገብሮ ተደሊና ስሩ ቴክስት፣ ቶፕ፣ ቦተም፣ ኤክሰተራ ኩሉ ክንፍትኖ ድሕር ደሊና ኣብ ዘለና እዚኦም ቶም ዋርፐር ቴክስት ኢልና ንፅውዖም። እንታይ ከስካ ሓደ ሓደ ግዜ፣ ሓንቲ ስእሊ ንሓንቲ ስእሊ ሸፊናታ ክትርከብ ትኽእል እያ። ንኣብነት ክሊክ ኢለ ኮንትሮል ሲ ገይረ እንድሕር ደኣ ኮንትሮል ቪ ገይረ ክልተ ከምኣ ኮይነን ኣለዋ ከም ትሪእዎ ኣለኹም ማለት እዩ። ግን እቲ ነስተባህለሉ ዘለና እቲ ሓንቲ ነቲ ሓንቲ ሸፊናታ ኣላ። እዛ ሓንቲ ነቲ ሓንቲ ሸፊናታ ኣላ ምሽ ከም ትሪእዎ ኣለኹም። ሕጂ፣ ንሕና እንታይ ክንገብር ኢና? እቲ ሓንቲ ፍርቂ ማለት ነዚኣ ሕብሪ ክንቀይረላ ኢና፣ ባክግራውንድ ዘለዋ ክንገብራ ኢና ምእንቲ ክርዳእና። ሕጂ እቲ ሓንቲ ተሸፊናና ኣላ ትሪእዋ ኣለኹም ማለት እዩ። ሙቭ ሄር እታ ላዕሊ ደላ ተሸፊና ኣላ። ሕጂ ንሕና እንታይ ክንገብር ኢና? እታ ላዕሊ ደላ ናብዚ ክነምፅኣ ኢና፣ ከም ትሽፍና ክንገብር ኢና። ሽዑ ሓዲአን ብሓዲአን ከም ዘይክወላ ክንገብር ኢና። ሙቭ ቱ ሄር። ኦኬ፣ ሕጂ ንሕና እንታይ ንብልና? ሓንቲአን ብቕድሚት ሓንቲአን ብድሕሪት ክንገብራ ኢና። ሕጂ ንሕና፣ ብሪንግ ብፎርዋርድ እንድሕር ኢልናያ ብድሕሪት ክትመፅያ። ኦፕ፣ ብሪንግ ፍሮንት። ደሓን ክልቲአን እና ሴሌክሽን ጌርና ደኣ። ኖ፣ ክልቲአን ኣይኮነን ሴሌክሽን ጌርና። ኣሃ፣ ኦኬ። እታ ሓንቲ እስከ እንታይ ባክግራውንድ የብላን። ብኸምኡ ዋላ እንተምፀናያ ኣይክትሽፍናን እያ። እዚኣ ዶ ሆነ ምፀም ሕብሪ ክንቀይረላ ኢና። ኦኬ፣ ነዚኣ እስኪ እንታይ ክንገብራ ኢና? እቲ ናታ ባክግራውንድ ካልእ ክንገብሮ ኢና። ሰማያዊ። ኦኬ፣ ሕጂ ንኣብነት ኣምፂና ኣለና ንበል። ሰማያዊ እቲ ናታ ባክግራውንድ ከም ትሪእዎ ኣለኹም፣ ወይ ድማ ቀይሕ፣ ናታ ባክግራውንድ ቀይሕ ክንቅይሮ ኢና፣ ምክንያቱ ባክግራውንዳ ከዓ ንባዕሉ ሰማያዊ ስለ ዝኾነ። ኦኬ፣ ሕጂ እዚኣ ከዊላታ ኣላ ንበል። ኣብዚኣ መፂና ኢን ፍሮንት ፎርዋርድ እንድሕር ዳ ኢልናያ ብድሕሪት ክትከይድ እያ፣ እንድሕር ዳ ብቕድሚት ክትከይድ እያ። ፎርዋርድ፣ እዚኣ ኢና ኢን ፍሮንት ክንብላ ዘለና። ንመፅእ ብሪንግ ኢን ፍሮንት፣ ባር ብቕድሚት ኮይና ኣላ። ነዚኣ ከይድና ከዓ ሽዑ ባክ እንድሕር ኢልናያ፣ ሰንድ ባክዋርድ እንድሕር ኢልናያ እንድሕር ትመፅእ። ነዚኣ ሰንድ ባክዋርድ፣ ነዚኣ ቀያሕ ከዓ ሰንድ ባክዋርድ ኢልናያ እቲኣ ንቕድሚት ትመፅእ። ንኣብነት ነዚኣ መፂና ዋላ ንቕድሚትን ድሕሪትን ከም ዘይከዋወላ ክንገብረ ንኽእል ኢና። ከዊላታ ኣላ ምሽ ሕጂ እናበለትኩም፣ ሰንድ ባክዋርድ እንድሕር ኢልናያ እታ ቀያሕ ትመፅእ፣ ኤክሰተራ ኤክሰተራ ማለት እዩ። ንሱ ጥራይ ዘይኮነ ሮቴሽን ኣለና። እቲ ሮቴሽን ከዓ ክንቆፃፀሮ ንኽእል ኢና ብድላይና። ዋላ 90 ዲግሪ፣ 160 ካልእን ካልእን። እቲ ሄይትን ዊድዝን ስፍሓት ንውሓትን ክንቆፃፀሮ ከም ንኽእል ርኢና ኣብዚ። እንደገና ኣብዚ ከዓ ክንተዓፃፀፍ ንኽእል ኢና ማለት እዩ። ኩሉ እቲ ዘድሊ ነገር ኣለና። ኦኬ፣ እዚ እቲ ናይ ፎቶ ዝዓለመ እዩ። እቲ ኣብ ፎቶ እንታይ ንገብር ካልእን ካልእን ማለት እዩ። ኩሉ እቲ ኣብ ፎርማ ፒክቸር ዘሎ ኩሉ ንዓና ከተዓፃፅፈና ዝኽእል ስለ ዝኾነ ኣብኡ መፂኹም ከተብልዎ ፅቡቅ እዩ፣ ክትፈታትንዎ ማለት እዩ።